كما يمسكم خبركم تخاطلتين لومي ربع 10 سنة ساعة 9 مشى استدلوا هاجراون زينات حيزنا لكم قريبنا لنا كتكاتلنا بخبر زعدم بيترس منقص هرس زينا سله حزبنا هاجرن زتبجو سماعات إيرترا ጸሎተ ፍትሓትን ዱዓን ተኻይዱ ኣብ ዞባ ማእከል ብምኽንያት 20 ሰነ ስነ ጥበባዊ መሰናዶታትን ልክስ ደምን ዘጠቓልል መደባት ተሰላሲሉ ኣብ ዞባታት ሎጓዓን ሰባን ደቀ ምሓረን ብምኽንያት 20 ሰነ ማእተታዊ ንጥፈታትን መደባት ገንዘባዊ ሓገዝን ተኻይዱ ሩስያ ሎሚ 19 ሰነ ፈተነ ክሩዝ ሚሳይል ካብ ሳብ ማሪን ከም ዘካየደት ሓቢራ ኣብ 2024 ሕፅረት ባጀት ኣሜሪካ ብ27 ሚታዊት ከም ዝወሰኸ ጸብጸባት ሓቢሮም ኣብ ኢራን ብዝተኸስተ 5 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ ስለ ህዝብና ሃገርን ህይወቶም በጃን ዝወፈዩ ሰማዕታት ኤርትራ ሎሚ 19 ሰነ ኣብ ከተማ አስመራ ቤተክርስቲያን ደብረ ሳህለ ቅዱስ ሚካኤል ጸሎተ ፍትሓት ኣብ መስጊድ አልኩላፋ አልራሺድን ድማ ደርስን ዱዓን ተኻይዱ ጋዜጠኛ ያሲን ሳሌሕ ብመልክዕ ጸብጸብ ኣዳሊወሎ ይስዕብ ኣብ ሰዓታት ንግሆ ኣብ ቤተክርስቲያን ደብረ ሳህለ ቅዱስ ሚካኤል ጸጸራት ኣብ ዝተኻየደ ስነ ስርዓት ብፁዕ አቡነ ጴጥሮስ ዓቃቤ መንበር ኦርቶዶክስ ተዋህዶ ቤተክርስቲያን ኤርትራን አቡነ ሉቃስ ዋና ጸሐፊ ቅዱስ ሲኖዶስን ዝርከብዎም ብፁዓን ኣቦታት ሊቃነ ጳጳሳት ሊቃውንቲ ውሉደ ክህነት ከምኡውን ካብ ኩለን ኣድባራት ዝተመደቡ ለባስያን ጸሎት ኣዕሪጎም ኣብቲ መራሕቲ ሃይማኖት ወንጌላዊት ሉተራዊት ቤተክርስቲያን ኤርትራን ካቶሊካዊት ቤተክርስቲያን ኤርትራን እውን ዝተሳተፉ መደብ ብፁዕ ሊቀ ጳጳስ አቡነ ጴጥሮስ ቡራኬ ሂቦም ኣብ መንበረ ፓትርያርክ ሓላፊ ስብከት ወንጌል መርጌታ ስምዖን ቤነ ኣብ ዝሃብዎ ኣስተምህሮ ነስተማቕሮ ዘለና ህይወትን ሰላምን ካብ ሰማዕታትና ዝረኸብናዮ ክቡር ህያብ ከም ዝኾነ ነዚ ብዝግባእ ክንዕቅብ ድማ ሕድሪ ከም ዘለና ብምጥቃስ ከምቲ ንሳቶም ብሓድነትን ፍቕርን ህይወቶም ዘወፈዩልና ንሕና እውን ብኸምኡ ክንመላለስ ይግባእ ኢሎም እቲ መደብ ብምህለላ ተዛዚሙ እዚ ከምዚሉ እንከሎ ካብ ሰዓት 4 ፈረቓን ድሕሪ ቀትሪ ኣብ መስጊድ አልኹላፋ አልራሺድን ኣብ ዝተኻየደ መደብ ብሙፍቲ ኤርትራ ሼኽ ሳልም ኢብራሂም አልሙኽታር ዝተመርሐ ሰላትን ዱዓን ተኻይዱ ሼኽ ሳልም ኣብ ዘስምዕዎ ቃል ኤርትራዊት ማህፀን ዘፍረየቶም ጀጋኑ ሰማዕታት ብዘይ ሃገር ክብረት ከምዘየለ ተረዲኦም ማሙቕ ቤቶም ደቆም ወለዶምን ኣፍቆርቶምን ከምኡውን ትምህርቶምን ካልእ ዋኒኖምን ሓዲጎም ስለ ህዝብን ሃገርን ክብርቲ ህይወቶም ዝበጀው ምዃኖም ብምጥቃስ እዞም መንገዲ ጉዕዘና ዘብርሁልናን ናጽነትና ህያው ዝገበሩን ዘውሓሱን ሞዖታት መጻኢ ወለዶታት ዘውሓሱ ምዃኖም ገሊጾም ሼኽ ሳልም ኣብ መወዳታ ነፍሲ ወከፍ ዜጋ ንስድራ ቤት ሰማዕታት ክናብን ብዓይነትን ገንዘብን ክሕግዝን እቲ ዝተሓተ ግቡእ ከም ዝኾነ ሓቢሮም ኣብ ዞባ ማእከል ብምኽንያት 20 ሰነ ስነ ጥበባዊ መሰናዶታት ልክስ ደምን ምኹስኳስ ገረብስውን ዘጠቓልል መደባት ተሰላሲሉ ጋዜጠኛታት ናዝሬት በይን ዳንኤል ወልዱን ሳሙኤል ሃብተ ሚካኤልን ዘዳለዎ ትሕዝቶ ኣብ ሓደ ጸብጻብ ተጠሚሩሎ ሳምራዊት ሊቪዮ ከተቕርበያ ሰማዕታት ኤርትራ በሃገራዊ ማሕበር ደቂ ኣንስትዮ ኤርትራ ዞባ ማእከል ዝተወደበ ስነ ጥበባዊ መሰናዶታት ብ18 ሰነ ኣብ ኣዳራሽ ማእከላዊ ቤት ጽሕፈት ሃማድያ ቀሪቡ ኣብቲ ኣጋጣሚ ዝተሳተፉ ገዳይምን መንእስያትን ስነ ጥበባውያን ንዝተፈላለየ መድረኻት ቃልስን ዝተኸፍለ መስዋዕትን ዘንጸባርቕ መደባት ኣቕሪቦም ብኻልእ ወገን ተምሃሮ ካልኣይ ደረጃ ይስሐቅ ተወልደ መድህን ን20 ስድራ ስዋ ዝመቐራሕ 16,000 ናቕፋ ገንዘባዊ ደገፍ ገይሮም ርእሰ መምህርታ ቤት ትምህርቲ መምህር ተስፋዮት ፍስሓየ ኣብ ዘስምዖ ቃል ተምሃሮ ዓመት መጽእ በወለንቶም ተመሳሳሊ ተበግሶ ከም ዝወስዱ ብምጥቃስ ከም ባህሊ ንምስራጹ ዓብይ ቆላሕታ ከም ዝወሃቡ ኣብሪሁ በተመሳሳሊ ሰራሕተኛታት ክፍሊ ጉምሩክ ዘዋጽኦ 18,000 ናቕፋ ን12 ስድራ ቤታት ተመቓሪሑ እዚ ከምዚ ኢሉ እንከሎ ኣባላት ቤት ትምህርቲ ዋርሳ ይከኣሉ ናብ ሃገራዊ ኣገልግሎት ባንክ ደም ኤርትራ ብምምጻእ 60 ከረጺት ደም ለጊሶም
ንሳቶም ብተወሳኺ ንመሰሰኒ ማዕከን ሕድሪ ሰማዕታት 27,750 ናቕፋ ከም ዝወፈዩ ካብ ኣወሃት ናይቲ መደብ ዝተረኸበ ሓበሬታ ይነጽር። ኣባላት ማሕበራት ተጋደልቲ ነበር እውን ብ19 ሰነ ኣብ ማይ ድምነት ኣብ ዘካይድዎ ሚኒስተራት ዝርከበሉ ዓለዋት ሰብ መዚ መንግስትን ግንባርን ዝተረኽብሉ መደብ ማእተታዊ ንጥፈታት ኣሰላሲሎም ኣቦ ወንበር ኣዋሃዲ ማሕበራት ኣቶ ተስፋይ ቀለታ ኣብ ዘስምዖ ቃል እዚ ሰሙን እዚ መላእ ህዝቢ ኤርትራ ምስ ሰማዕታቱ ብዓይኒ ሕልና ዝረኸበሉ ከም ዝኾነ ብምጥቃስ ዕላማት ዝወደብዎ መደብ ሰማዕታትና ንምዝካርን ምብፃዕ ንምሕዳስን ከም ዝኾነ ገሊጹ እቲ ኣጋጣሚ ንክብሪ ርዝነትን 20 ሰነን ትርጉም መስዋዕትን ብዘንጸባርቕ ስነ ጥበባዊ ትሕሶታት ዝተሰነየ ነይሩ። ተሳተፍቲ ኣብ ዝሃበዎ ሪቶ ተመሳሳሊ ንጥፈታትን መደባትን ሕድሪ ሰማዕታት ናብ ወለዶታት ንኽሰጋገር ኣገዳሲ ከም ዝኾነ ኣብሪሆም ኣብ ንዞባታት ለጓዓን ሰባን ደቀ መሓረን ብምኽንያት 20 ሰነ ንህዝቢ ተማሃሮን ሰራሕተኛታት ትካላት መንግስትን ማእተታዊ ንጥፈታትን መደባት ገንዘባዊ ሓገዝን ተሰላሲሉ ብመሰረት ዝበፅሐና ሓበሬታ ኣብ ንዞባ ለጓዓን ሰባ ህዝቢ ሰራሕተኛታት ትካላት መንግስትን ግንባርን ከምኡን ሃገራውያን ማሕበራትን ኣባላት ህዝባዊ ሰራዊትን ፖሊስን ብ18 ሰነ ኣብ መካነ መቃብር ሓርበኛታት መቐርካ ማእተታዊ ንጥፈታትን ወፈራ ፅሬትን ኣካይዶም እቲ ማእተታዊ ስራሕ ምኽስኳስን ምፅልፃልን ኣግራብ ምፅጋን መናድቕ ከምኡን ምኹዓት ንፈልስታት ዘገልግል ጎዳጉዲ ዘጠቓለለ እዩ ነይሩ። ተመሳሳሊ ንጥፈታት ኣብ 13 ምምሕዳራት ከባቢ ከም ተሰላሰለ ኣካየደ ስራሕ ንዞባ ለጓዓን ሰባ ኣቶ የማነ ተስፋ ሚካኤል ገሊጹ። ብተመሳሳሊ ኣብ ንዞባ ደቀ መሓረ ተምሃሮ ኣብያተ ትምህርቲ ካልኣይ ደረጃ ብ17 ሰነ ንስድራ ስዋዕት ገንዘባዊ ሓገዝ ኣበርኪቶም ኣብ ኣዳራሽ ንዞባ ደቀ መሓረ ኣብ ዝተኻየደ ስነ ስርዓት ኣመሓዳሪት ንዞባ ኣቶ የማነ ኣበራ እቲ ብተምሃሮ ዝተወስደ ተበግሶ ኣካል ትግባረ ሕድሪ ሰማዕታት ከም ዝኾነ ብምጥቃስ ብስም ምምሕዳር ምስጋና ኣቕሪቡ ብዘይካዚ ሎም ዓመት ናብ ሳዋ ዝወርዱ ልዕሊ 200 ተምሃሮ 11 ክፍሊ ብ18 ሰነ ዛዛሚ ኩናት ናጽነት ኣብ ዝተኻየደሉ ታሪኻዊ ቦታታት ግንባር ደቀ መሓረ ዑደት ወዲቦምን ብሰብ ውዕሎ መግለጺ ተዋሂቦምን ኣብ ተመሳሳሊ ዕለት ኣብ ሰዓታት ንግሆ ነበርቲ 5 ምምሕዳራት ከባቢ ንዞባ ደቀ መሓረ ወፈራ ፅሬትን ምኽስኳስን ከካይዱን ከለዉ ኣብ ሰዓታት ምሸት ድማ ህዝብን ሰራዊትን ተሳተፍዎ መደብ ዝኽረ ሓበን ከም ተኻየደ ወኪል ኤሪና ሓቢሩ። ኣብ ዞባ ዓንሰባ ብምኽንያት 20 ሰነ ነበርቲ ዝተፈላለያ ንዞባታትን ሰራሕተኛታትን ንስድራ ስዋዕት ገንዘባዊ ደገፍ ገይሮም። በዚ መሰረት ኣብ ንዞባ ዒላ ብርዕድ ተማሃሮን ሰራሕተኛታት መንግስትን ዘዋፅዎ 310,000 ናቕፋ ን62 ስድራ ቤታት ክመቃርሕ እንከሎ ኣብ ንዞባ ሓመልማሎ ዝርከቡ ኣባላት ጉጅለታት ህግደፍ ሲቪል ሰራሕተኛታት መንግስቲ ብዘዋፅዎ 23,000 ናቕፋ ኸ ን4 ስድራ ስዋዕት ናይ ከብቲ ሓገዝ ከም ተገብረ ወኪላት ኤሪና ሓቢሮም። ብዘይካዚ ነበርቲ ምምሕዳር ከባቢ 6 ከተማ ከረን 37,000 ናቕፋ ነበርቲ ምምሕዳር ከባቢ 1 55,000 ናቕፋ ምምሕዳር ከባቢ 3 ድማ 10,000 ናቕፋ ብምውፃእ ንጽጉማት ስድራ ስዋዕት ኣመቃሪሖም። ብተመሳሳሊ ኣባላት ጉጅለ ህግደፍ ቤት ጽሕፈት ጨንፈር ትምህርቲ ዞባ ዓንሰባ ዘዋፅዎ 8,000 ናቕፋ ካብ ምምሕዳራት ከባቢ ከተማ ከረን ዝተለለያ ስድራ ቤታት ተበርኪቱ። እዚ ከምዚሉ እንከሎ ነበርቲ ከተማ ሓጋዝ ካብ 17 ክሳብ 19 ሰነ ኣብ መካነ መቃብር ሓርበኛታት ማእተታዊ ንጥፈታት ኣሰላሲሎም እቲ ብነበርትን ሰራሕተኛታት መንግስትን ዝተኻየደ ወፈራ ምፅጋን ናይ ሓመል ፅርግያ ምኽስኳስን ምፅንፃልን ኣግራብ ምስራሕ ከትርታትን ዛላታትን ከምኡን ምውሓስ ፅሬት ኣከባቢ ዘጠቃለለ እዩ። ኣብ ንዞባ ድዋርዋ ብምኽንያት 20 ሰነ ሰራሕተኛታት ትካላት መንግስቲ ግንባርን ሃገራውያን ማሕበራትን ዘዋፅዎ 113,000 ናቕፋ ብምምሕዳራት ንዝተለለያ ስድራ ስዋዕት ተዓዲሉ። ብ17 ሰነ ኣብ ዝተኻየደ ስነ ስርዓት ኣመሓዳሪ ንዞባ ድዋርዋ ኣቶ ፍረ ወንጌል ተክለ ሃይማኖት ኣብ ዝሃቦ ቃል ንስድራ ስዋዕት ብዝተፈላለየ መንገዲ ምሕጋዝ ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ብምጥቃስ እቶም ሰራሕተኛታት ንዝወሰዶ ተበግሶ ሞጊሱ። ብኻልእ ወገን ብክፍሊ ባህልን ስፖርትን ዞባ ደቡብ ከምኡን ምምሕዳር ንዞባ ድዋርዋን ዝተወደበ ኣብ ምሕደራን መሪሕነትን ዘተኮረ ስልጠና ብ18 ሰነ ንልዕሊ 600 ሓለፍቲ ጨናፍር ሚኒስትርታት ማሕበራት ኣመሓደርቲ ከባቢ ኣካየድቲ ስራሕን ኣነባብርትን ተዋሂቡ። እቲ ብዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ተዋሃበ ስልጠና ብቐንዱ ስሉጥን ብቑዕን ኣገልግሎት ንምርግጋጽ ዝዓለመ እዩ። ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት
روسيا كما أكلت وتهدر عقمان بدنفاع تكايدو زلا نتفتات لو مع 19 سنة فتنا كروز ميسايل كاب ساب مارينا كايدا እቲ ሚሳኤል ዕላሙ ብልክዕ ናይ ምውቃዕ ልዑል በቕዓት ከም ዘለዎ ዝገለጸ ሚኒስትር ምክልኻል ሩስያ ናይ ምክልኻል ዓቕሙ ኣብ ምድንፋዕ ኣገዳሲ ተራ ከም ዝህልዋ ረዲዩ ሩስያ ኣብ ዝሓለፈ መጋቢት እውን ዕዉት ክትብል ዝገለጸቶ ኣህጉር ሰገር ባሊስቲካዊ ሚሳኤል ከም ዝፈተነ ዝዝከር እዩ እቲ ዘመናዊ ኣጽዋር ካብ 11,000 ክሳብ 12,000 ኪሎ ሜትር ርሒቑ ንዝርከብ ዒላማ ብልክዕ ናይ ምውቃዕ ዓቕሚ ከም ዘለዎ እዩ ዝግለጽ ስጋት ኪዳን ሰሜን አትላንቲክ ኔቶ ናዕበየ ይመጻ ከም ዘሎ ትሕብር ሩስያ ኣቐዲማ ልዕሊ ፍጥነት ድምፂ ዝውንጨፍ ሚሳይል ናብ መሳርዕ ምክልኻላ ከም ዝጸንበረት ይፍለጥ እዚ ከምዚ ኢሉ እንከሎ ኣሃዱ ሓይሊ ባሕሪ ሩስያ ካብ 18 ክሳብ 28 ሰነ ዝቕጽል ልምምድ ኣብ ህንዳዊ ውቅያኖስ የካይድ ኣሎ እቲ ልምምድ ዓቕሚ እቲ ኣሃዱ ብምድንፋዕ ማያዊ ግዛት ሃገሩ ንምውሓስ ዝዓለመ ምዃኑ ሚኒስትር ምክልኻል ሩስያ ኣፍሊጡ ኣብ 2024 ሕፅረት ባጀት ኣሜሪካ ብ27 ሚእታዊት ከም ዝወሰኸ ስታስቲካዊ ጸብጸባት ሃገር ሓቢሮም እቲ ሃዝ ኣብዚ ዓመት እዚ 1.9 ትሪልዮን ዶላር ከም ዝበፅሐ ዝተወሰቶም ጸብጸባት ካብ 2025 ክሳብ 2034 ተመሳሳሊ ናህሪ ከርኢ ከም ዝኽእል ኣሚቶም ኣሜሪካ ስግር ባሕሪ ኣብ ተካይዶ ወተሃደራዊ ወፍሪ ተህልኾ ገዚፍ ባጀት ካብ ጠንቅታት ናይቲ ቁጠባዊ ክስተት ምዃኑ ክፍለጥ ተኻኢሉሎ እዚ ከምዚ ኢሉ እንከሎ ቁጠባዊ ዘቕባብ ኣሜሪካ ኣብ ዝሓለፈ ወርሓት መጋቢት ሚያዝያን ጉንቦትን ናብ ኣስታት 4 ሚእታዊት ከም ዝደየበ ጸብጸባት ኣነጺሮም ኣብ ዋጋ ነዳዲ ክራይ ባይትን ካልእ መሰረታዊ ጠለባት ህይወትን ዝረአ ዘሎ ናህሪ ቀንዲ ጠንቂ ናይቲ ዘቕባብ ምዃኑ ኪላታት ተዓውዲ ይሕብሩ ኣብዚ እዋን እዚ ሃገራዊ ዕዳ ኣሜሪካ 34 ትሪልዮን ዶላር በፂሑ ከም ዘሎ እዮም ጸብጸባት ዘነጽሩ ኣብ ኢራን ትማል 18 ሰነ ብዝተኸስተ 5 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ በቲ ኣብ ሰሜናዊ ምብራቕ ኢራን ዘጋጠመ ሓደጋ ዘጊት 4 ሰባት ከም ዝሞቱ ዝሓበሩ ሰብ መዚ ሲቪላዊ ድሕነት ሃገር ሩስያ ዝርከቦም ልዕሊ 120 ቆሲሎም ብምህላዎም ቁፅሪ ሞታት ክዛይድ ከም ዝኽእል ኣሚቶም ኣለዉ ብዘይካዚ ብሰንኪቲ ምንቅጥቃጥ ኣብ ትሕተ ቅርፂ ከቢድ ዕንወት ከም ዝወረደ እቶም ሰብ መዚ ብተወሳኺ ፍሊጦም እቲ ሓደጋ ካብ ርእሰ ከተማ ጣህራን 800 ኪሎ ሜትር ንምብራቕ ርሒቓ ኣብ ትርከብ ከተማ ካሽማር ከም ዝተኸስተ ተገሊጹ ኣብ ኢራን ሓደጋ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝተቐስቶም ጸብጸባት ብሰንኩ ሰብኣውን ንዋታውን ክሳራታት ከም ዝወረደ የረዱ ኣብታ ሃገር ኣብ 2003 ብዘጋጠመ 6.6 ሬክተር ምንቅጥቃጥ ልዕሊ 26,000 ኣብ 2017 ብዝተኸስተ 7 ሬክተር ድማ ልዕሊ 600 ሰባት ከም ዝሞቱ ይሕበር ፕሬዚደንት ሩስያ ቭላድሚር ፑቲን ኣብ ሰሜን ኮርያ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማል 18 ሰነ ኣማስዩ ከተማ ፒዮንግያንግ ኣትዩ ፕሬዚደንት ፑቲን ምስ ፕሬዚደንት ኪም ጆን ኡን ተራኺቡ ኣብ ምምዕባል ንግዳዊ ቁጠባውን ካልእ ንክልቴን ሃገራት ኣብ ዘገድስን ጉዳያት ከም ተዘራረቡ ተገሊጹ ክልቴን ሃገራት ኣብ ዝርከብ እዚ ሓድሽ ናይ ስትራቴጂካዊ ዝምድናታት ስምምዕ ከም ተፈራረማ ተገሊጹሎም ፕሬዚደንታት ቭላድሚር ፑቲንን ኪም ጆን ኡንን ኣብ ወርሒ መስከረም ናይ ዝሓለፈ ዓመት ኣብ ሩስያ ተራኺቦም ከም ተዘራረቡ ዝጠቐሱ ጸብጸባት ፕሬዚደንት ፑቲን ኣብ ሰሜን ኮርያ ዑደት ክፍጽም ግና ድሕሪ 24 ዓመታት ናይ ፈለማ ምዃኑ የረዱ ፕሬዚደንት ፑቲን ድሕሪ ናይ ሰሜን ኮርያ ዑደቱ ናብ ቪየትናም ከም ዘምርሕ ቤት ጽሕፈት ክሬምሊን ኣፍሊጡሎ ፈረንሳ ኣብ ምዕራብን ማእከላይን ኣፍሪቃ ዋፊራቶ ንዘላው ቁፅሪ ሰራዊት ከተጉድሎ ምዃና ሓቢራ በዚ መሰረት ኣብ ጋቦን ንዘሎ 350 ሰራዊታን ናብ 100 ኣብ ጫድ ንዘሎ ድማ ካብ 1000 ናብ 300 ከተብርዶ ምዃና ኣፍሊጣ ብዘይካዚ ኣብ ኣይቬሪ ኮስትን ሴኔጋልን ንዘሎ ኣስታት 1000 ሰራዊታን ናብ 200 ከተብርዶ መደብ ከም ዘለዋ ሓቢራ ኣላ ፈረንሳ እቲ መደብ ኣብ ኣፍሪቃ ንተካይዶ ወተሃደራዊ ወፍሪ ንምትዕራይ ምዃኑ እኳ እንተገለጸት እቲ ስጉምቲ ውፅኢት ናይቲ ኣብቲ ኣህጉር ዘጋጥማ ዘሎ ተቃውሞታት ምዃኑ ናይ ቀረባ ተዓዘብቲ ይጠቕሱ እታ ኤውሮጳዊት ሃገር ኣብ ማሊ ኒጀርን ቡርኪና ፋሶን ድሕሪ ዘጋጠማ ተቃውሞ ሰራዊታ ካብተን ሃገራት ከተውፅእ ከም ተገደደት ይዝከር ሰለስቴን ሃገራት ምስ ፈረንሳ ዝነበረን ጸጥታውን ወተሃደራውን ውዕል ከም ዝሰረዛውን ጸብጸባት የረዱ ወተሃደራዊ ወፍሪ ፈረንሳ ኣብ ኣፍሪቃ ጠንቂ ምዝመዛ ባህርያዊ ጸጋታትን ጸጥታዊ ቅልውላዋትን ኮይኑ ምጽንሑ ምስቲ ዞባ ቅርበት ዘለዎም ወገናት ይጠቕሱ
ህዝባዊት ሪፐብሊክ ቻይና ደቡብ ኮርያን ኣብ ምምዕባል ዲፕሎማስያውን ጸጥታውን ጽላታት ዘተኮረ ናይ ቀዳማይ ዙርያ ዝርርብ ጀሚረን ላዕለዎት ሰመዝ ክልቴን ሃገራት ብ18 ሰነ ኣብ ከተማ ሶል ደቡብ ኮርያ ተራኺቦም ብዛዕባ እቲ ጉዳይ ሰፊሕ ዘተ ከም ዘካይዱ እዩ ዝግለጽ ዘሎ እቲ ርክብ ትግባረቲ ፕሬዚደንት ደቡብ ኮርያን ቀዳማይ ሚኒስትር ህዝባዊት ሪፐብሊክ ቻይናን ኣብ ዝሓለፈ ወርሒ ጉንበት ዝኸተሞ ስምምዓት ንምውሓስ ምዃኑ ተሓቢሩ ስምምዕ ናጻ ንግዲ ንምትግባር ይስራሕ ከም ዘለዋ ዝገልጻ ቻይናን ደቡብ ኮርያን ዞባዊ ጸጥታ ንምውሓስ ከም ዝተሓጋገዛ እውን ክሕብራ ጸኒሐን ኣለዋ ኣብ ክፍለ ሃገር ካሊፎርኒያ ሕብራት መንግስታት ኣሜሪካ ተኸስቶ ዘሎ ባርዕ መሮር ከቢድ ኣከባቢያዊ ዕንወት የውርድ ኣሎ በቲ ኣብዚ ዓመት እዚ ኣብታ ክፍለ ሃገር ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ ዝንገረሉ ዘሎ ባርዕ ልዕሊ 15600 ሄክታር ጫካ ከም ዝተሃመመ ተሓቢሩ እቲ ካብ ዝሓለፈ ሰሙን ኣብ 11 ቦታታት ተኸስቶ ዘሎ ባርዕ መሮር ናብ ሰፊሕ ከባቢታት የልሕም ብምህላው ዘውርዶ ክሳራታት መሊሱ ክዛይድ ከም ዝኽእል ይእመት ነቲ ባርዕ ኣብ ትሕቲ ቁፅፅር ንምውዓል ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ ክግታእ ከም ዘይከኣለ ግና ተገሊጹ ብመሰረት ጸብጻባት ኣብ ክፍለ ሃገር ካሊፎርኒያ ኣብ ዝሓለፈ 10 ዓመታት ብሓደጋታት ባርዕ መሮርን ሳዕቤናቱን ልዕሊ 50,000 ሰባት ሞይቶም እዮም ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ስለ ህዝብን ሃገርን ዝተበጀው ሰማዕታት ኤርትራ ጸሎተ ፍትሓትን ዱዓን ተኻይዱ ኣብ ዞባ ማእከል ብምኽንያት 20 ሰነ ስነ-ጥበባዊ መሰናዶታትን ልክስ ደምን ዘጠቓልል መደባት ተሰላሲሉ ኣብ ንኡስ ዞባታት ሎጋዓን ሰባን ደቀ ምሓረን ብምኽንያት 20 ሰነ ማእቶታዊ ንጥፈታትን መደባት ገንዘባዊ ሓገዝን ተኻይዱ ሩስያ ሎሚ 19 ሰነ ፈተነ ክሩዝ ሚሳይል ካብ ሳብማሪን ከም ዘካየደት ሓቢራ ኣብ 2024 ሕፅረት ባጀት ኣሜሪካ ብ27 ሚታዊት ከም ዝወሰኸ ጸብጻባት ሓቢሮም ኣብ ኢራን ብዝተኸስተ 5 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ ዝኸበርኩም ተኸታተልቲ ዜና ተፈጺሙ ሰላም